ፊልምና ጅምር ኣብ ማእኸል ጫካ ኣብ ዝተሰርሐ ገዛ ብሪና ዝተባህለት ሰበይቲ ኢዳ ተኣሲራ ሰብኣያ ብጋንግስተራት እናተቐጥቀጠ እናረኣየት እዩ። ብዙሕ እንከይጸንሑ ሽጉጥ የውጽኡ እሞ ንብሪናን ሰብኣያን ተኩሶም ምስ ቀተልዎም ነዊሕ ጉድጓድ ኩዒቶም ናብኡ ይደርብይዎም። ዘይፈለጥዎ ነገር ግን ብሪና ኣብ ከቢድ ቦታ ስለ ዘይተወቕዐት ኣይሞተትን ነይራ። ተሲኣ እቲ ትፈትዮን ተፍቅሮን ሰብኣያ ሞይቱ ክጸንሓ እንከሎ ግን ናይ መጠረሻ ትሓርቕ። ብሪና ኣብ ናይ ኣሜሪካ ናይ ደልታ ሓይልታት ፍሉይ ስልጠና ዝተዋህባ ንኸበድቲ ግዜታት ዝተዳለየት ፍልይቲ ወታደር እያ ነይራ። ሰብኣያ ደልየን ግን ዋላ ከምኣ ሓያሎ ይኹን ደኣ እምበር ኣብ ከተምኡ ዝፍራሕን ዝፍለጥን ፖሊስ እዩ ነይሩ። ብርግጽ እዞም ዝቐተልዎ ጋንግስተራት መንነት ሰበይቱ ተዝፈልጡ ነይሮም ዋላ ሓንቲ ኣይምገበሩን። ሰላም ፍቱዋት ተኸታተልቲ ቻነልና፣ ብዝተፈላለዩ ምኽንያታት ንሕጽር ዝበለ ግዜ ዋላ ጠፊእና ንጽናሕ፣ ሕዚ ከምቲ ኩሉ ግዜ እንገብሮ ንዓኹም ሰሓብትን መምሀርትን መዘናግዕትን ንብሎም ፊልምታት መዓልታዊ ናብ ምድላው ተመሊስና ኣለና እሞ ቪድዮና ላይክ፣ ቻነልና ሳብስክራይብ ኢልኩም ናብ ትፈትይዎ ሼር ብምግባር እንቋዕ ደሓን ተመለስኩም በሉና። ክሳብ መወዳእታ ሰናይ ጻንሒት። እምበኣር እዚ ኩሉ መከራ ዝጀመረ ብሪና ምስ ሰብኣያ ድሌን ኣብ ዕረፍቲ ሰዓቶም ናብ ገጠራማ ቦታታት እናኸዱ እዩ። ሃንደበት ግን ቡሽ ዝተባህለ ሰብኣይ ብድሕሪቶም መኪና ሒዙ ይሓልፍ እሞ ብዘፍርሕ መንገዲ ብጥቕኦም መጺኡ እናተጻረፎም ጸኒሑ ሓዲግዎም ይኸይድ። ዴለንና ብሪና እውን ብዙሕ እንከይጸንሑ ንኸዕርፉን ቁርሶም ንኽበልዑን ኣብ ሓደ ሬስቶራንት ጠጠው ይብሉ። ዴለን ክሕጸብ ደልዩ ናብ ሽቓቕ ክኣቲ እንከሎ ብሪና ድማ ኣብ ወንበር ኮፍ ኢላ ትጽበዮ። መከርኦም ሕጂ ዝጅምር ምዃኑ ግን ምንም ኣይፈለጠትን። ብዙሕ እንከይደንጎየ ኣንተዎ ጽርግያ እናተጻረፋን ብመኪንኡ እናፈራርሓን ዝነበረ ቡች ናብቲ ሬስቶራንት ስዒብዋ ይኣቲ እሞ ከምቲ ዓንተዎ ዝገብሮ ነበረ ናብ ጠረጴዛኣ መጺኡ ጸርፉ ይቕጽል። ብሪና ጸርፍታቱ ከቢድዋ ክትበኣስ እንትትዳሎ ግን ኣብ ትኽክለኛ ሰዓት ዴለን ይመጽእ እሞ ንኸረጋግዖም ይሞክር። ግን ነገራት ከቢዶም እምበር ምንም ኣይቀለሉን። ምኽንያቱ ደሌን እውን ምስ ቡች ናብ ጸርፊ ይኣቱ እሞ ናብ ባእሲ ክቕየር ቁሩብተ ይቐርዮ። ጸርፎም ናብ ባእሲ ክቕየር ሰከንዳት ምስ ቀረዮ ግን ሓንቲ ሊያ ትበሃል መስተኣናገዲት ኣብ መንጎኦም ጠጠው ትብል እሞ እቲ ጉዳይ ተረጋግዖ። ንቡችን ካልኦት ኣዕሩኽቱን ድማ ካብቲ ሬስቶራንት ኣውጺኣ ትሰዶም። ድሕሪኡ ተመሊሳ ናብ ብሪናና ዴለን ትመጽእ እሞ እዞም ነበርቲ ደስ ዝብሉ ፍቑራት ምርኣይ ከም ዘይለመዱን ነጋይሽ ምጭናቕን ምጽራፍን ኣመሎም ከም ዝኾነን ነጊራ ብሽም ቡችን ኣዕሩኽቱን ይቅርታ ትሓቶም። ኣብ ሰዓት ዴለን እውን ተረጋጊዑ ስለ ዝነበረ ንኹሉ ዝገበረትሎም ነገር ኣመስጊኑ ምግቦም ንኽተምጸሎም ይእዝዛ። ድሕሪ እዚ እዞም ፍቑራት ካብቲ ሬስቶራንት ይወጹ እሞ እቲ ምሸት ከሕልፍሉ ዝኽእሉ ጽቡቕ ቦታ ኣብቲ ጫካ ኣትዮም ምእላሽ ይጅምሩ። ብሪና ምስ ሰብኣያ ሓደ ቦታ መሪጾም መደቀሲኦም ኣዳልዮም ምግቢ እናጠበሱ እንከለዉ ግን ናይቲ ከባቢ ፖሊስ ትመጽእ እሞ እቶም ነበርቲ ኣጋይሽ ምርኣይ ስለ ዘይለመዱ ጸባዮም ፍልይ ዝበለ ክኾነኩም ይኽእል እዩ፣ ነብስኹም ምሕላይ ከይትርስዑ ኢላ ተጠንቅቓ። እቶም ፍቑራት እውን እዛ ፖሊስ ኣጠንቂቓቶም ድሕሪ ምኻዳ ኣብቲ ቦታ ስቕ ኢሎም ካብ ምድቃስ መጀመርያ ንኽፍትሽዎ ቁሩብተይ ንኽንቀሳቐሱ ይውስኑ። ንሰዓታት ኣብቲ ጫካ እናተጓዕዙ ድሕሪ ምጽናሕ መንገዲ ይጠፍኦም እሞ ዴለን ንብሪና ንየማን ዶ ንጸጋም ንኺድ ኢሉ ይሓታ። ንሳ እውን ንጸጋም ትብሎም እሞ እናኸዱ እንከለዉ ሓያል ማይ ምውቃዕ ይጅምር። ግን ዕድለኛታት ኮይኖም ኣብ መንጎ እቲ ጫካ ዝተሰርሐት ሓንቲ ንእሽተይ ገዛ ይረኽቡ። እቲ ገዛ ተኸፊቱ ስለ ዝጸንሖም ናይ መን እዩ ኢሎም ከይሓተቱ እንከይተገደሱ እናጎዩ ናብ ውሽጢ ይኣትዩ። ቁሩብተይ ተጸብዮም እቶም ማይ ስለ ዘይገደፉ ይድብሮም እሞ ኣብቲ ገዛ እናተንቀሳቐሱ ምፍታሽ ይጅምሩ። ናብ ሓደ ክፍሊ ኣትያ በቲ ድሕሪ መንደቕ ዝተሓብአ ነገር ከም ዘሎ ትፈልጥ እሞ እቲ ኣርማድዮ ትደፍኦ። ንውሽጢ ኣትያ ዘርእየቶ ነገር ግን ልባ እዩ ጠጠው ኣቢልላ። ምኽንያቱ ኣብ ሰራዊት ኮይና እኳ ዘይረኣየቶ ዝተደርደረ መጠን ተተኳስን መሳርሕታትን እዩ ነይሩ። ኣብ ሰዓት ዴለን ኣብ ደገ ስለ ዝነበረ ቀልጢፋ ትጽውዖ እሞ ገለ ደስ ዘይብል ነገር እንድሕር ሃልዩ ወጺኡ ንኽጥምት ትነግሮ። ክልቲኦም ተስማዕሚዖም ካብቲ ገዛ ቀልጢፎም ንምውጻእ እናተዳለዩ ግን ርእሶም ግምጥል ክብሉ እንከለዉ ቡሽ ሃንደበት ብድሕሪቶም ይመጽእ እሞ ውንኦም ክሳብ ዝስሕቱ ርእሶም ብሓይሊ ይወቕዖም። ካብ ድቃሶም ክነቕሑ እንከለዉ ክልቲኦም ኣብታ ሕጂ ዝረኸብዋ ክፍሊ ኢዶምን ኣፎምን እግሮምን ተኣሲሮም እዮም ዘለዉ። ቡች እዞም ኣብ ገዝኡ ዝጸንሕዎ ክልተ ሰባት ብኻልኦት ጋንግስተራት ክቐትልዎ ዝተላእኹ ስለ ዝመሰሎ ዝለኣኸኩም መን እዩ እናበለ ብዘይ ምቁራጽ ይቕጥቅጦም። እቶም ፍቑራት ነቲ ገዛ ዝረኸብዎ በጋጣሚ ምዃኑን ናብኡ ዘምጽኦም ዕረፍቶም እምበር ካሊእ ስራሕ ከም ዘይነበሮምን ዋላ እንተረድእዎ ክሰምዖም ኣይደለየን። ምቕጥቃጡ ድማ ይቕጽል። ግን ሓደ ካብ ናይ ቡሽ ሰራሕተኛታት ኣብ ናይ ዴለን ክዳን ናይ ፖሊስ ባጅ ስለ ዝረኸበ ንውሽጢ ኣትዩ ፖሊስ ምዃኑ ይነግሮም እሞ ኩላቶም ይድንግጹ። ኣብ ሰዓት ልዕሊኦም ዝደንገጹ ግን ብሪናና ዴለን እዮም። ምኽንያቱ እንድሕር ደኣ ፖላዊስ ምዃኖም ፈሊጦም ሱቕ ንኸብልዎም ዘይገብርዎ ነገር ኣይክህልን። በቲ ገጽ ቡች ንሰከንድ ጠጠው የብል፣ ዓይኑ ድማ ብፍርሓት ይመልእ። ቡች እናፈርሐ ናብታ ክፍሊ ይምለስ እሞ ብዝተረጋግዐ ድምጺ፣ ይቅርታ፣ ፖላዊስ ምዃንኩም ኣይፈልጥን ነይረ። እዚ ቀዲምኩም ተትነግሩኒ ነይርኩም ናብዚ ኣይምበጻሕናን ኢሉ ክነግሮም እንከሎ ሓሳቡ ቀይሩ ዝሰዶም እዩ ዝመስል። ግን ካሊእ ቃል እንከይተዛረቡ ሽጉጡ የውጽእ እሞ ንኽልቲኦም ይወቕዖም። ድሕሪ እዚ ነቶም ካልኦት ሓገዝቱ ሬስኦም ንኽድርብይዎ ይነግሮም እሞ ሒዞሞም ናብ ሓደ ነዊሕ ገደል ይኸዱ። ንኽልቲኦም ደርብዮሞም ሞይቶም እዮም ኢሎም ኣሚኖም ንድሕሪት ከይጠመቱ ይኸዱ እሞ ብሪና ውቅዕ ኣብ ከቢድ ቦታ ስለ ዘይነበረ ተመሊሳ ትትስእ። ኣብዚ ሰዓት ብሪና ብሕልማ ናብ ናይ ስልጠና ግዜኣ ትምለስ። ኣባል ናይ ኣሜሪካ ደልታ ሓይሊ ንምዃን ማዕረ ክንደይ ከቢድ መከራ ከም ዘሕለፈትን ጠንካራ ሰልጣኒት ከም ዝነበረትን ድማ ተስታውስ። እቲ ስልጠና ብጣዕሚ ፈታንን ከቢድን ዋላ ይኹን ደኣ እምበር ብሪና ትሕቲ ኣወዳት ዘይኮነትስ ልዕሊኦም እያ ነይራ። ማዕረ ክንደይ ጠንካራ ተቓላሲት ከም ዝኾነት ኣስታዊሳ ካብ ድቃሳ ትነቅሕ እሞ እቲ ኢዳን እግራን ኣሲርዋ ዝነበረ ገመድ ትፈትሖ። እታ ጥይት ኣብ ማእገራ እያ ወቒዓታ ነይራ። ዋላ ብዙሕ ደም ይፍሰሳ ደኣ እምበር ካልእ ከቢድ ጉድኣት ኣይነበራን። ኢዳን እግራን ፈቲሓ ምስ ተስአት መጀመርያ ዝገበረቶ ሰብኣያ ደሌን ደሓን ዶ ኣሎ ምርኣይ ነይሩ። ግን ንሱ ከምኣ ዕድለኛ ኣይነበረን። ከም ዝሞተ ክትፈልጥ እንከላ ግን ንብዓታን ሓዘናን ምቁጽጻር ተሳኢንዋ ብኽያት ክሞልቃ ይብል እሞ ኣፋ ሒዛ ትነብዕ። ሕዚ ንናይ ዴሌን ሬሳ ክትገብሮ ትኽእል ነገር የለን። ክሳብ ትምለሶ ድማ ብኣራዊት ንኸይብላዕ ቆጽልን ሳዕርን ትሽፍኖ እሞ ሕነ ሰብኣያ ንኽትፈዲ መንገዲ ትእልሽ። ኣብቲ ዝቕጽል ንግሆ ኣብቲ ዝሓለፈ መዓልቲ ኣዕሪፎምሉ ናብ ዝነበሩ ቦታ ትምለስ እሞ እዚ ኩሉ ነገር ሓሳባ ምንባሩ ብጣዕሚ የጽልኣ። ዴሌን ኣብ ስርሑ ክውዕል ደልዩ እናሃለየ ንዕረፍቲ ኢላ ኣምጺኣቶ። ኣብቲ ዘዕረፉሉ ቦታ ደቂሱ ክውዕል እናደለየ እውን ንንቀሳቐስ ኢላ ወሲዳቶ። የማን ዶ ጸጋም ኢሉ ከማርጻ እንከሎ እውን ንሳ እያ ጸጋም ኢላ ናብቲ ሕጂ ዝሞቱሉ ቦታ ወሲዳቶ። ናብቲ ገዛ ንኸዕርፉ ክኣትዩ እንከለዉ እውን ንሳ እያ ጠፋሕፋሕ ክትብል ዘይፍለጥ ክፍልታትን ማዕጾታትን ምኽፋት ዝጀመረት። ሰብኣያ ዝሞተ ንሳ ብዝጀመረቶ ነገራት ዋላ ይኹን ደኣ እምበር ነቶም ዝቐተልዎ እንከይቀተለት ክትዓርፍ ኣይደለየትን። ማዕረ ክንደይ ጠንካራን ሓቦኛን ፍሉይ ስልጠና ዘለዋ ወታደር ምዃና ተስታውስ እሞ ቀተልቲ ሰብኣያ ብነጻነት ክነብሩ ፍቓደኛ ኣይነበረትን። ንኹላቶም ሓደ ብሓደ ቀቲላ ንሰብኣያ ሕነ ከይፈደየት ከም ዘይተዕርፍ ንነብሳ ቃል ኣትያ ድማ ኣብ ጥቓኣ ዝነበረት ፋስ ኣልዒላ ናብቲ ጫካ ትኸይድ። በቲ ወገን ቡች ዝጽበዮ ኣሎ መከራን ከይፈለጠ ምንም እንከይመሰሎ ናብ ናይ ኣዲኡ ገዛ ይኸይድ። ኣዲኦም ክንሪኣ እንከለና እውን እታ ዓንተቦ ሬስቶራንት መስተኣናጋዲት ኮይና ዝተገልግል ዝነበረት ሊያ ኮይና ትጸንሕ። ቡችን ኣሕዋቱን ብዙሓት ኣጓላት ናብቲ ገዛ ጠሊፎም እናምጽኡ ኣመንዝራ የስርሕዋን። ቡች ኣብቲ ገዛ ክኣቱ እንከሎ እናኾስተረት ዝጸንሐቶ ሓንቲ ዝጠለፈት ጓል ብሓይሊ ይሓንቃ እሞ እንከይፈተየት ይስዕማ። ኣብዚ ገዛ እቲ መራሒ ቡች ክመስል ይኽእል እዩ፣ ግን ኩሉ ገባሪትን ሓዳጊትን ኣዲኦም ሊያ እያ። ኣብዛ ከተማ እዚኣ ድማ ከም ሊያን ስድራኣን ዝፍራሕ ቤተሰብ ፈጺሙ የለን። ኣብ ዝደለይዎ ሰዓት ዝደለይዋ ጓል ጠሊፎም ንገዝኦም ክወስዱ እንከለዉ እውን ደፊሩ ጠጠው ኣብሉ ዝብሎም ሰብ ክሳብ ሕጂ ኣይተረኸበን። ቡች ነዛ ቆልዓ ምንግልታዑ እናቐጸለ እንከሎ ኣዲኡ ሊያ ሃንደበት ናብቲ ክፍሊ ትመጽእ እሞ ብዙሕ ዘይተወደአ ስራሕ ስለ ዘለዎ ምግቢ ቀልጢፉ ንኽበልዕ ትነግሮ። ኣብ ኣፍ ደገ ገዝኦም ብሪና ንዕኦም መቕተሊ ዝኸውን ዕንጨይቲ እናብልሐት ከም ትዳለላ ግን ምንም ወረ ኣይነበሮምን። ቁርሲ በሊዑ ካብ ገዛ ዝወጽእ ነበረ ሓደ ናይ ቡች ሰራሕተኛ ድማ ተቐቢላ ብዘይ ምሕረት ትቐትሎ። ብሪና ሰብ ምቕታል ክንድኡ ዘሐጎሳ ኣይመስልን፣ ግን ከዓ ሕነ ሰብኣያ ንምፍዳይ ኣድላዪ ስጉምቲ እዩ። ነቲ ዝቐተለቶ ወዲ ጎቲታ ሬስኡ ምስ ሓበአት ካብቲ ቦታ እንከይተረእየት ናብቲ ጫካ ተመሊሳ ከም መንፈስ ትጠፍእ። ድሕሪ ሰዓታት ኣብ ናይ ሰብኣያ ሞት ኢድ ዝነበሮም ኩሎም ናይ ቡች ሰራሕተኛታት በብበይኖም ናብቲ ጫካ ክወጹ እንከለዉ ሓደ ብሓደ ንኹላቶም ምቕታል ትጅምር። ነቲ ኣብ መጠረሻ በይኑ ዝረኸበቶ ናይ ቡች ሰራሕተኛ ግን ኣእጋሩ ትቖርጾ እሞ ንኻልኦት መፈራርሕን መልእኽትን ንክኸውን እናበኸየ ንክኸይድ ትፈቕደሉ። ንቡችን መሳርሕቱን ኣብ ሓደ ቦታ ክትእክቦም ስለ ዝደለየት ድማ ብዙሕ ነዳዲ ዝእክብሉ ዝነበሩ ታንከር ብሓዊ ገይራ ተቃጽሎ። እቲ ነዳዲ ክፍንጀር እንከሎ ትኹረት ኣብቲ ጫካ ዝነበረ ኩሉ ሰብ ይስሕብ ነይሩ። ኣብ መንጎ እዞም ሰባት ሆፕስ ዝተባህለ ኣብቲ ጫካ ንኽሃድን እናተንቀሳቐሰ ዝነበረ ፖሊስ እውን ንኽፍትሽ ናብቲ ሓዊ ዝተቓጸለሉ ኣንፈት የምርሕ። ቡች ምስ ኣዲኡ ሊያን ካልኦት ኣሕዋቱን ኮይኑ ኣብ ከባቢ እቲ መሳርሒኦም ዝኽዝንሉ ቦታ ሓዊ እናተቓጸለ ክርኢ እንከሎ ብጣዕሚ ይድንግጽ። ጋእ ሰጋእ እናበለ ድሕሪ ምጽናሕ መንቀሊ እቲ ባርዕ ንኽፈልጥ ኣዲኡ ሊያ ቡችን ካልኦት ኣሕዋቱን ትሰዶም። ቡች ብመኪንኡ ናብቲ ቦታ እናኸደ እንከሎ ዓንተቦ ብሪና እግሩ ሓሪዳ ምሕረት ዝሰደደቶ ወዲ ይረኽቦ እሞ ንኽሕክሞ ናብ መኪንኡ ሰቒሉ ሓገዝ ክእልሽ ንገዝኡ ይምለስ። ዘይፈለጦ ነገር ግን ብሪና እንከይረኣይዋ ናብ ድሕሪ መኪንኦም ከም ዝተሰቐለትን ምስኦም ንገዝኦም ከም ዝተመለሰትን እዩ። ገዛ ክበጽሑ እንከለዉ ቡችን እቶም ካልኦት ኣሕዋትን ብሪና ከም ዘይሞተት ይፈልጡ እሞ ብጣዕሚ ይድንግጹ። ኣዲኦም ብዛዕባ እቲ ጉዳይ ኣይፈለጠትን ነይራ። ሓንቲ ጓል ከይቀተልኩም ሰዲድኩማ ረኣይዎ እዚ ኩሉ መከራ መጺና እናበለት ድማ ትኹርየሎም። ብሪና ማዕረ ክንደይ ሓደገኛ ምዃና ክትርኢ ስለ ዝጀመረት እውን ንቡች ክሕግዝዎም ዝኽእሉ ኣብ ካሊእ ከተማ ዝነብሩ ጋንግስተራት ንኽትጽውዕ ትሰዶ። ናይ ብሪና መንነት ልዕሊ መጠን የፍርሖም ስለ ዝጀመረ ንምጽራይ እውን ሓደ ሃከር ይጽውዕ እሞ ናብ ናይ ኣሜሪካ ወታደራት ዝርዝር ብምእታይ ናይ ብሪና መንነት ብግልጺ ይርእይዎ። ብሪና ኣባል ናይ ደልታ ፎርስ ኣሜሪካ ከም ዝኾነትን ካብ ካልኦት ፍልይ ዝበለ ስልጠና ከም ዝተዋህባን ክፈልጡ እንከለዉ፣ ሕዚ ገጥሞ ኣለዉ ጸላኢ ታራ ከም ዘይኮነን ልዕሊ እቲ ዝሓስብዎ ኣለዉ ሓደገኛ ምዃኑን ግልጺ ይኾነሎም። ኣብ ተመሳሳሊ ሰዓት እቲ ሆፕስ ዝበሃል ፖሊስ ኣብቲ ጫካ እናተንቀሳቐሰ ይጸንሕ እሞ ሓደ ካብ ናይ ቡች ሰራሕተኛታት ተቐቲሉ ይረክብ። ቀልጢፉ ናብቲ ንሱ ዝሰርሐሉ ፖሊስ ጣብያ ሪፖርት ይገብር እሞ ብዙሓት ፖላዊስ ይፈልጡ። በቲ ገጽ ብሪና ንዓኣ ክእልሹ ናብቲ ጫካ ዝመጹ ሰባት ልዕሊ ሓይላ ከም ዝኾኑ ስለ ዝተረድኣ መፈንጠራት ምድላይ ትጅምር። እቶም ሆፕስ ዝጸውዖም ፖላዊስ እውን እንከይደንጎዩ ናብቲ ቦታ ይመጹ እሞ ነቲ ሬሳ ምስ ረኣይዎ ወዳ ንልያ ምዃኑን ኣብቲ ከተማ ኣላ ካብ ትበሃል ሓያል ጋንግስተር ምዃናን ይፈልጡ። እቲ ጉዳይ ማዕረ ክንደይ እናኸበደ ከም ዝመጽእ ኣሎ ስለ ዝተረድኦ እውን ሆፕስ ንልያ ባዕሉ ንኽረኽባ ናብ ገዛኣ ክኸይድ ይውስን። ግን እታ ፖሊስ ጣብያ ኦፕሬተር ኮይና ትሰርሕ ጓል ምስ ሊያ ርክብ ስለ ዝነበራ እቶም ፖላዊስ ከም ዝጥርጥርዋን ንገዛኣ ከም ዝመጹ ኣለውን ትነግራ። ብዙሕ እንከይደንጎዩ ፖሊስ ሆፕስን እቶም ካልኦትን ናብ ናይ ሊያ ገዛ ይመጹ እሞ እቲ ሞይቱ ዝተረኽበ ወዲ ናታ ምዃኑን እንታይ ኮይኑ ከም ዝሞተን ይሓትዋ። ግን ሊያ ምንም እንከይመሰላ እቲ ወዲ ሓሽሽ ይጥቀም ስለ ዝነበረ ዓርሱ ኣጥፊኡ ከም ዝኾነ ነጊራ ኣብቲ ጉዳይ ኢድ ከም ዘይብላ ተረድኦም። ሆፕስ እዚ ትብል ዘላ ሓስያ ምዃና ዋላ ይፍለጥ ደኣ እምበር ሕዚ ክገብሮ ዝኽእል ነገር ስለ ዘይነበረ ስቕ ኢሉ ክወጽእ ይመርጽ። እቲ ምሸት ንሱ ቡችን ኣሕዋቱን ብሪና ክንድኡ ትደፍሮም ስለ ዘይመሰሎም እንከይተገደሱ ይሰትዩ እሞ ሰኺሮም ይድቅሱ። ኣብ ሓደ ክፍሊ ድምጺ ሰሚዑ እንታይ ምዃኑ ንኽርኢ ክኸይድ እንከሎ ግን ብሪና ኣብ ጽላሎት ተሓቢኣ ትጸንሕ እሞ ሃንደበት ተጥቅዖ። ቡች ብጣዕሚ ጠንካራን ሓይሉ ምስኣ ዘይመጣጠንን ዋላ እምበር ግን ከዓ ናይ ብሪና ስልጠና ልዕሊ ማንም እዩ ነይሩ። ንደቓይቕ እናተባእሰ ዋላ ይጽናሕ ደኣ እምበር ኣብ መጠረሻ ካራ ኣውጺኣ ወጊኣ ትቐትሎ። ንሰብኣያ ተኩሱ ዝቐተለ ወዲ ብምቕታላ ብጣዕሚ እያ ሕጉስቲ ኮይና ዘላ። ግን ሕነ ናይ ምፍዳይ ልኡኽታኣ ዝውዳእ እዞም ኣሕዋት ኩሎም ምስ ቀተለቶም እዩ። ዝቕጽል ንግሆ ነቶም ዝተረፉ ክትቀትል ናብቲ ገዛ ትምለስ እሞ ሓደ ካብቶም ኣሕዋት ንሓንቲ ምስኪን ቆልዓ ብጨጉራ እናጎተተ ንሓደ ገዛ ኣትዩ እናዓጸያ ትርኢ። ብሪና ናበይ ከም ዝወስዳ ንኽትርኢ ቀስ ኢላ ብድሕሪኡ ናብቲ ክፍሊ ትኣቱ እሞ ከምታ ሕዚ ዘእተዋ ዝበላ ብዙሓት ቆልዑት ኣብ ሓደ ሓጹር ከም እንስሳ ተዓጽየን ትረኽበን። እቶም ኣሕዋት ካብቲ ዝገመተቶ ንላዕሊ ጨካናት ምዃኖም ብምርኣይ ደንጊጻ ድማ ነተን ቆልዑት ነጻ ከም ተውጽአን ቃል ትኣትየለን። ብሪና ነተን ቆልዑት ካብ ሓጹረን ተጠንቂቓ ተውጽአን እሞ ቀስ ኢላ እናኸደት እንከላ ኣጋጣሚ ሓደ ጋርድ ይርእየን። እንከይረኣየቶ ተኩሱ ንሓንቲ ቆልዓ ይቐትል እሞ ብሪና ካራ ደርብያ ኣፍ ልቡ ወጊኣ ትቐትሎ። ካብቲ ቦታ ርሒቓ ናብቲ ጫካ ትሃድም እሞ ምስኣ ዝተረፈት ሓንቲ ኤሚሊ ትበሃል ቆልዓ ጥራሕ እያ ነይራ። በቲ ወገን ሊያ ወዳ ቡች ከም ዝሞተን እተን ቆልዑት ከም ዘምለጣን ክትፈልጥ እንከላ ልባ ብንደት ይመልእ። ኣብቲ ገዛ ዝነበሩ ኩላቶም ሰራሕተኛታታን ካልኦት ወታደራትን ድማ ንብሪናን ነታ ምስኣ ነበረት ቆልዓን ሃዲኖም ንኸምጽዋ ትሰዶም። ኣብ ብዙሓት ጉጅለታት ተመቒሎም ክእልሹ ናብቲ ጫካ ይኣትዩ። ሕጂ ምስኦም ዝእልሹ ኣኽላባት ስለ ዝነበርዎም ንምርካበን ብዙሕ ኣይክጽገሙን። ኣብቲ ጫካ ሓደ ንበይኑ ዝእልሽ ነበረ ወዲ ንብሪና ይረኽባ እሞ በቲ ዘዳለየቶ መፈንጠር ተወጊኡ ይመውት። ግን ብድሕሪቱ ካሊእ ወዲ ስለ ዝነበረ ንዕኡ እውን መሳርሒ ኣልዒላ ተኩሳ ትቐትሎ። እቲ ምሸት ንሱ ካብቲ ቦታ ርሒቐን ኣብቲ ውሽጢ ጫካ ሓዊ ኣቃጺለን እናዕረፋ ይጸንሓ እሞ ኤሚሊ ብቡች ጾታዊ መጥቃዕቲ ዝግበረላ ነበረ ሰዓት ከም ዝጠነሰትን እታ ሰበይቲ ንኸይትእልሻ ከም ትፈርሕን ንብሪና ትነግራ። ብሪና ድማ ካብ ኩሎም ዝመጹ ሓደጋታት ባዕላ ከም ትሕልያን ካብቲ ዓዲ ሒዛታ ከም ትጠፍእን ሓድሽ ህይወት ንኽትጅምር ባዕላ ከም ትሕግዛን ቃል ትኣትየላ። ዝቕጽል ንግሆ ብሪና ማይ ክትሕጸብ ናብ ሓደ ሩባ ትኸይድ እሞ ብድሕሪኣ እቶም ሸፋቱ መጺኦም ንኤሚሊ ይሕዝዋ። ግን ብሪና ብፍጥነት ስዒባቶም ትኸይድ እሞ ነቶም ሒዞማ ዝነበሩ ኩሎም ወታደራት ትቐትሎም። ኣብዚ ሰዓት መርማሪ ሆፕስ እውን ኣብቲ ከባቢ ጸኒሑ ኣብቲ ተኹሲ እናሓገዛ እግሩ ይውቃዕ። ነቲ ዝወቕዖ ወዲ ምስ ቀተለት ንሆፕስ ኣልዒላ ናብ ደሓን ቦታ ወሲዳ እግሩ ትሕክሞ። መርማሪ ሆፕስ ድማ እዞም ስድራ ልዕሊ መጠን ሓደገኛታት ከም ዝኾኑን ካብቲ ቦታ ዘይምምላጥ መማረጺ ከም ዘይብሉን ንብሪና ይነግራ። ብሪና ግን ነዞም ስድራ ምሉእ ንምሉእ ከየጥፈአት ካብቲ ቦታ ክትከይድ ኣይደለየትን። ሩባ ሩባ ጌራ ዜራቶም ክትከይድ እናሞከረት እንከላ እውን ነታ ቅድሚ ሕጂ መጀመርያ ናብቲ ቦታ ክትመጽእ እንከላ ዘጠንቀቐታ ፖሊስ ትራኸብ። ናብ መኪናኣ ከኣትያ ትነግረን እሞ ብሪና እውን ኣሚናታ ስለ ዝነበረት ትስቀል። ደኺሞን ክድቅሳ እንከለዋ ካብታ መኪና ሃንደበት ይወርዳ እሞ በቶም ወታደራት ተታሒዘን ይጸንሓ። ለካ ተኣሚና ክሕግዘክን ዝበለተን ፖሊስ ምስ ሊያ እያ ትሰርሕ። ሊያ እውን ቀታሊት ወዳ ስለ ዝተተሓዘት ደስ እናበላ እናሰሓቐት ሒዞምዋ ናብቲ ውሽጢ ገዛ ንኽኣትዩን ንኽሳቕይዋን ትነግሮም። ኣብዚ ሰዓት ልዕሊ መጠን ፍርሒ ተቖጻጺርዋ ዝነበረ ኤሚሊ ናይ ቡች ቆልዓ ጠኒሳ ከም ዘላን ንኽትምሕራን ትልምና እሞ ሊያ ደጊም ኣባል ስድራ ኮይንክለኺ ከም ጸላኢት ንርእየክን" ኢላ ነቶም ካልኦት ደቃ ንኽፈትሕዋ ትነግሮም። በቲ ወገን ኤሚሊ ብኢዳ ንላዕሊ ተኣሲራ እናተቐጥቀጠት ትጸንሕ፣ ግን ካብዚ ሕጂ ንዝኸፍአ ስቓይ እዩ ዝጽበያ ኣሎ። ኣብ ሰዓት እዚ እምንቲ ኣባል ስድራ ቤት ኮይና ዝነበረት ኤሚሊ ምግቢ ክተብጽሕ ናብቲ ክፍሊ ትስደድ እሞ እቲ ዘሳቕያ ዝነበረ ጋርድ ትቐትሎ። እናፈርሐት ንብሪና እውን ኢዳ ትፈትሓ እሞ ደስ እናበላ ብሓደ ናብቲ ሊያ ምስ ደቃ ተኣኪባሉ ዝነበረት ክፍሊ ሃንደበት ብምእታይ ኩላቶም ሓደ ብሓደ ትቐትሎም። ግን እቶም ወታደራት ልዕሊ ዓቕማን ልዕሊ ቁጽራን ስለ ዝነበሩ ብጣዕሚ ይበዝሕዋ። ንዓቶም ሓደ ብሓደ ክትቀትል ናፍቲ ናፍቲ እንትትብል ድማ ሊያ ካብቲ ገዛ ተምልጥ። ብሪና እዞም ወታደራት ብጣዕሚ ዋላ ብዙሓት ይኾኑ፣ ስልጠናኣ ግን ልዕሊ ማንም ስለ ዝነበረ ንኹላቶም ትቐትሎም። ብሪና እዚ ኩሉ እናገበረት እንከላ ሊያ ንኤሚሊ ከም መከላኸሊ ብቕድሚታ ገይራ ኣብ ክሳዳ ካራ ገይራ ተፈራርሓ ነይራ። ግን ሓደ ዘይተጸበየቶ ወታደር ንብሪና ብድሕሪት የጥቅዓ እሞ ንኽትበኣስ ክትግምጠል እንከላ ሊያ ንኤሚሊ ቀቲላታ ካብቲ ገዛ ተምልጥ። ብሪና ሕጂ ናይ ሰብኣያ ጥራይ ዘይኮነስ ናይ ኤሚሊ እውን ደም ኣብ ኢዳ ወዲቑ ኣሎ። ናይ ግድን ድማ ናይ ክልቲኦም ሕነ ንምፍዳይ ቃልሳ ክትቅጽል ኣለዋ። ሕዚ ዝተረፈታ ሊያ ጥራሕ እያ ነይራ። ግን ክንዲ ዝጎየት ጎያ ኣብ ዝኣለሸት ኣሊሻን ክትረኽባ ኣይከኣለትን። ተስፋ ቆሪጻ ድማ ደኺማ ቀስ እናበለት ናብ መኪናኣ ትስቀል እሞ ካብቲ ቦታ ርሒቓ ትኸይድ። ግን እቶም ሰብኣያን ናይ ቀረባ መሓዛኣ ኤሚልን ዝቐተሉ ሰባት ሕጂ እውን ኣይረስዐትን። ድሕሪ 3 ወርሒ ሊያ ኣብ ኣፍ ደገ ገዛኣ ኮይና ኮፍ ኢላ እናተዘናግዐት እንከላ ሓደ መልእኽቲ ናብ ስልካ ይመጻ። ክተንብቦ እንከላ ናይ ፍርድኺ መዓልቲ ኣኺሉ ኣሎ እዩ ዝብል ነይሩ። መን እዩ ልኢኽለይ? እንታይ እዩ ኢላ ክትሓስብ ክተስተንትንን ግዜ ከይረኸበት ግን በበይ ከም ዝተተኮሰ ዘይፍለጥ ጥይት ግንባራ ወቒዑ ይቐትላ። እቲ ተኳሲ ክንሪኦ እንከለና እውን ብሪና ኮይና ትጸንሕ። ሕጂ ሕነ ናይ ምፍዳይ ልኡኽታኣ ወዲኣ ደስ ኢልዋ ናብ መኪናኣ ተሰቒላ ናብ ሕሉፍ ህይወታ እናተመለሰት እናረኣናያ እውን ፊልምና ይውዳእ። ፈቲኹሞ ክትኮኑ ተስፋ ይገብር። ንቻናልና ሳብስክራይብ፣ እዚ ቪድዮ ድማ ላይክ ምባል ከይትርስዑ። ደጊምና ክሳብ ንራኸብ ሰናይ ጻንሒት።